ትሕዝቶ ባንክ ደም ንምስሳን ኣብ በለዛ ዝርከቡ 80 ኣባላት ስታፍ ምምሕዳር ሚኒስትሪ ምክልኻል ብወለንትኦም ደም ለጊሶም። ኣቐዲሙ ብዝተዋህቦም ኣስተምህሮ ኣብ ወለንታዊ ልግሲ ደም ዝነበሮም ድሩት ኣፍልጦ ክብ ከም ዝበለ ዝጠቐሰ መንእሰይ ቢንያም ገብረ ኢየሱስ፣ ዝልገስ ደም ኣብ ምርዳእ ዝተጸገሙ ወገናትን ምድሓን ህይወትን ስለ ዝውዕል ኣብ መጻኢ ብዝለዓለ ከም ዝቕጽሎ ኣረጋጊጹ። ደም ብምልጋሰይ ዕግበት ፈጢሩለይ ዝበለት መንእሰይ ልዋም ተኽሊት፣ ብእትሰትዮ ፈሳሲ ብቐሊሉ ዝትካእ ደም ህይወት ከድሕን ክትርኢ እንከለኻ ልዕሊኡ ዝዓቢ ዕግበት ከም ዘየለ ብምምልካት፣ ሕብረተሰብ ነዚ ተገንዚቡ ብስሩዕ ደም ክልግስ ተላብያ። 40 ግዜ ደም ከም ዝለገሰ ዝገልጽ ኣባል ማሕበር ለገስቲ ደም ኣቶ ፍስሃ ኣስመላሽ፣ ምልጋስ ደም ሕልናዊ ዕግበት ከም ዝፈጥር ብምሕባር፣ ደም ክልግስ ዝኽእሉ ኩሉ እንተወሓደ ኣብ ዓመት ሓደ ግዜ ብምልጋስ ንዜጋታቱ ከድሕን ተላብዩ። ኣማኻሪ ወሃብቲ ደም መንእሰይ መኮነን ዕቑባይ ድማ፣ ባንክ ደም ህይወት ዜጋታት ንምድሓን ቀጻሊ ዝተዓቀበ ደም ከም ዘድልዮ ብምምልካት፣ ኣብ እዋን ሓደጋ ካብ ተምሃሮ እኹልን ውሑስን ደም፣ ይቕሬታ፣ ኣብ እዋን ሓጋይ ካብ ተምሃሮ እኹልን ውሑስን ደም ክረኽቡ እኳ እንተኾኑ፣ ምስ ምዕጻው ኣብያተ ትምህርቲ ግን ሕጽረት ከም ዘጋጥም ጠቒሱ፣ ነዚ ንምቅላል ቀጻሊ ጎስጓስ ከም ዘካይዱ ሓቢሩ።